ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበርከስ ናይዚ ሰዓት እዚ ዜናታት ሒዘ መፂአኩም ኣለኹ። መጀመርታ ግን ኣርእስተ ዜና። ህልው ኩነታትን ኣንፈት ብሩህ መጻእን ኣብ ትሕቲ ዝብል ኣርእስቲ ዝወፀ ሓዱሽን እዋናውን መግለጺ። ቻይና ፉጅያን ዝሰመየታ ነፈርቲ ውግእ ክትስከም ትኽእል ብግዝፋ ኣብ ቀዳማይ ደረጃ ትስራዕ መርከብ ሃኒጻ። ኦሮሞ ሓራ ወፂኡ ተቓሊስና ብደምና ተዓዊትና ኢና ክብል ቀዳማይ ሚኒስትር ኣብይ ተዛሪቡን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ህልው ኩነታትን ኣንፈት ብሩህ መጻእን ኣብ ትሕቲ ዝብል ኣርእስቲ ዝወፀ ሓዱሽን እዋናውን መግለጺ። ኤርትራ ናይ እንዳማታ መሬት ዘይትጥምት፣ ናይ ካልኦት ናጽነት፣ ልኡላውነትን ግዝኣታዊ ሓድነትን ዘይትጥሕስ፣ ብመንጽር ድማ ንነብሳ ንምክልኻል ናይ ማንም ፍቓድ ዘይትሓትት ሃገር እያ። ህልው ኩነታትና ካብ ሕሉፍ ኩነታትና ዝተነጸለ ኣይኮነን። እቲ ሕሉፍ ንብሎ ነዚ ህልው ዝወለደ ኣብዚ ህልው ዘሎ እምበር ኣሰር ከይገደፈ ዝሓለፈ ኣይኮነን። መጻኢና፣ መጻኢ ኩነታትና ድማ ውልዶ ሕሉፍናን ህልውናን እዩ። ብሓጺሩ ህልው ኩነታትና ውጽኢት ናይ ትማሊ ዝሓለምናዮ፣ ዝወጠንናዮ፣ ዝሰራሕናዮ፣ ዝረሃጽናዮ፣ ዝተጋደልናዮ፣ ዝመከትናዮ፣ ዝመሃዝናዮ፣ ዝተምሃርናዮ፣ ዝተወደብናዮ፣ ዝሰመርናዮ፣ ዝሰንከልናዮን ዝተሰዋእናዮን እዩ። ንመጻኢና ዝውስኖ ድማ ሎሚ ሃንቀው ንብሎ፣ ንትልሞ፣ ንኹስኩሶ ሃገራውነት፣ ነደልድሎ ሓድነት፣ ነስጥሞ መሳርዕ፣ ንሃንጾ ትካላት፣ ንመሃሮ፣ ንቐስሞ ሞያ፣ ንውደቦ፣ ንነጥፎ፣ ንምክቶ፣ ንጋደሎ፣ ንጽዕቶ፣ ንስንክሎን ንኸፍሎ መስዋእትን ምዃኑ ዘጠራጥር ኣይኮነን። ኣብዚ መረዳእታ እዚ ዝተሰረተ ቀንዲ መግለጺታት ህልው ኩነታትና እሞ እንታይ እዩ? ኤርትራ ናጻ ልኡላዊት ሃገር እያ። ከም ናይ ብዙሓት ንማለቱ ዘይኮነስ ሓቀኛ ናጽነትን ልኡላውነትን ዘለዋ ሃገር እያ። ናጻ ፖለቲካዊ መስመር ትኽተል፣ ብምጽወታ ዘይኮነስ ኣብ ነብሳ ተመርኪሳ ትመሓደር፣ ክብረታን ክብረት ህዝባን ትሕሉ፣ ንነብሳ ብብቕዓት ትከላኸል እምበር ዘይትድፈር እያ። ኤርትራ ናይ ህዝቢ ሓድነትን ስኒትን ዘለዋ ሃገር እያ። ካልኦት ሓድሕዶም ኣብ ዝዋጠጥሉ፣ ዝናቖትሉን ዝቃተልሉን ህዝቢ ኤርትራ ሓባራዊ መንነቱ ኣዕሚቑ፣ ብዙሕነቱ ኣኽቢሩን ኣስተማቒሩን ሓድነቱ ኣደልዲሉ ብሰላምን ስኒትን ይነብር ምህላው ዓቢ ዓወትን ምንጪ ሓይልን እዩ። ሳልኡን ሳላቲ ዝኽተሎ ዘሎ ንኹሉ ዜጋ ብዘይ ኣፈላላይ ብሓደን ብማዕርነትን ዝርኢ ኣብ ዜግነት ዝተመርኮሰ ፖለቲካዊ ስርዓትን ኣብ መንጎ ውድብን መንግስትን ህዝብን ዘሎ ሓድሕዳዊ ምትእምማንን ኤርትራ ዘቤታዊ ሰላም ዝሰፈና፣ ሕግን ስርዓትን ዝኸብረላ፣ ህዝቢ ወፊሩ ዝኣትወላ ሃገር እያ። ኤርትራ ሃገር ማሕበራዊ ፍትሒ ድማ እያ። ኣብ ነዊሕ ታሪኽ ዝተፈጥረ ዘይምድልዳል ኣብ መንጎ ህዝብን ዝተፈላለየ ከባቢታት ሃገርን ገና እኳ እንተሎ፣ ኤርትራ መትከል ማሕበራዊ ፍትሒ ኣጽኒዓ እትኽተል፣ ንኹሎም ዜጋታታ ማዕረ ዕድላት ንምፍጣር እትጽዕት፣ ንምዕሩይ ምዕባለን ኣገልግሎታትን ኣብ ኩሉ ከባቢታት እትሰርሕ፣ ድሒሩን ተሃስዩን ዝጸንሐ ክፋል ህዝብን ከባቢታትን ቀዳምነት እትህብን ጋግ እተጽብብን ዘላ ሃገር እያ። እዚ ድማ ሓደ ጽኑዕ መሰረት ሰላማን ርግኣታን ናይ ህዝባ ስኒትን እዩ። ኤርትራ ብሰንኪ ኹናትን ተጻብኦን ማዕረ ህዝባውን ባህርያውን ጸጋታት መጠንቲ ዝሓለነቶን ዝተበገሰቶን ናብ ህንጸት ቁጠባን ምምሕያሽ መነባብሮ ህዝባን ክትግስግስ ዕድል ዝተነፍገ ሃገር እያ። ምስናይዚ ግን ዝርካቡ ትሕዝቶኣ ብኣገባብን ኣብቲ ቀዳምነት ዝወሃቡ ዓውድታት እትውዕል፣ ካብ ረድኤት ከይተጸበየት ህዝባ እተዕንግል፣ ንህዝባ መሰረታዊ ኣገልግሎታት እንተላይ ትምህርትን ሕክምናን ብዓቕማ እትቐርብ፣ ሰፊሕ መደባት ማሕበራዊ ደገፍ ንህዝባ ዘለዋ፣ ንዘተኣማምን ዕቤት ቁጠባ ድልዱል መሰረት ልምዓት እትሃንጽ ዝጸንሐት፣ ድሕሪ ናይ ዝሓለፈ ዓመታት ዕዉት መኸተን ዘንጸፈቶ ባይታን ናብ ልምዓት ኣተኲራ ዘላን ከም እትዕወተሉ እትተኣማመንን ሃገር እያ። ዘለናዮ ግዜ እዋን ዓቢ ወፍሪ ዝግበረሉ ረቂቕን ሓደገኛን ባህላዊ ወራርን ስነ ኣእምሮኣዊ ኲናትን እዩ። መንነት ህዝብታት ንምድኻም፣ ክብርታት ንምፍሓቕ፣ ነውርታት ንምስላኽን ንምዝርጋሕን፣ ሓበንን ነብሰ ምትእምማንን ንምብሕጓግ፣ ጽግዕተኛነትን ተንበርካኽነትን ንምዝራእ፣ ሕብረተሰባት ሓድነቶም ኣማህሚንካ ንምግማዕን ንምንቋትን ንምትህንኳትን ዝዕላምኡ ሰራም መጥቃዕቲ። ኤርትራን ህዝቢ ኤርትራን ግን ሽሕ እኳ በዚ ወራር እዚ ኣይትንከፉን እዮም እንተዘይተባህለ፣ መንነቶም፣ ሃገራውነቶም፣ ክብርታቶም፣ እምነታቶምን ቋንቋታቶምን ባህላታቶምን ኣጽኒዖም እናሓየሉ ይኸዱ ምህላዎም ንዘላቒ ምዕባለ ሃገርና ተወሳኺ ውሕስነት ዝኸውን እዩ። ኤርትራ ናይ እንዳማታ መሬት ዘይትጥምት፣ ናይ ካልኦት ናጽነትን ልኡላውነትን ግዝኣታዊ ሓድነትን እተኽብር እምበር ዘይትጥሕስ፣ ብመንጽሩ ድማ ንነብሳ ምክልኻል ናይ ማንም ፍቓድ ዘይትሓትትን ናብ ዝኾነ ቁሊሕ ዘይትብልን ሃገር እያ። ብዙሓት ዘይሕሰብ ዝቖጸርዎ ናጽነታ ዝጨበጠን ልኡላውነታ ዘውሓሰትን ብገዛእ ዓቕማ ምዃኑን ዘድሊ ብቕዓት ከም ዘለዋን ብተደጋጋሚ ዝተረጋገጸ እዩ። ኤርትራ ኣብ ፈለማ መሰላን ናጽነት ብዓበይቲ ሓይልታት ዓለም ዝተሓረመት ንዓሰርተታት ዓመታት ግዳይ ዝርያን ተጻብኦን ቅሉዕ ወራርን ዝኾነት ሃገር እያ። ሎሚ እውን ካብ ሓሳድን ተጻባእን መሊኣ ኣይተናገፈትን። ድሕሪ 80 ዓመታት ናጻ መስመራ ዘይተዋሕጠሎም ዓበይቲ ሃገራት ኣለዉ። ይኹን እምበር ኣብ ዞባውን ኣህጉራውን ዝምድናታታ ኣብ ዝሓሸ ቦታ ትርከብ። ካብ መሓዙታ፣ መሻርኽታ፣ ምስኣ ጽምዶ ዘለዋ ሃገራትን ሓይልታትን ትካላትን እናበርከቱን ሃናጺ ተራኦም እናወሰኸን ይኸዱ ኣለዉ። ኣብዚ ግንዛቤ ዝሓትት ክልተ ነገራት ምልዓል ኣገዳሲ እዩ። ህሉው ኩነታት ኤርትራ ሓደ ካብቲ ካልእ ፈሊኻ ዝረአን ዝተነጻጸለን ዘይኮነስ፣ ንሓድሕዱ ዝመላላእ ውህደት ወይ ሲነርጂ ፈጢሩ ድማ ካብ ተራ ድምር ናይ ነፍሲ ወከፍ ዝዓበየ ሓይልን ኣድማዕነትን ዝፈጥር እዩ። ብተወሳኺ ኣብ ነፍሲ ወከፍ ናይዚ ሸውዓተ መምዘኒታት ኤርትራ በቃ ዘበለት ጉድለትን ድኻምን ዘይብላ ኣይኮነትን። ከምኡ ዝበሃል ነገር ኣብ ዝኾነ ሕብረተሰብ ኣብ ዝኾነ ሃገር እውን ስለ ዘየለ፣ እቲ ካብ ህዝብን ግንባርን መንግስትን ዝሕተት ድማ ነቲ ሓያል ሸነኽ እናሓለኻን እናሓየልካን ነቲ ድኻምን ኣበርን ንምውጋድ ከይተሓለልካ ምስራሕ እዩ። ምንጪ ናሽናል ኢኣር ኢንተረስት እዩ። ኦሮሞ ሓራ ወጺኡ፣ ተቓሊስና ብደምና ተዓዊትና ኢና ክብል ቀዳማይ ሚኒስተር ኣብይ ተዛሪቡ። ቀዳማይ ሚኒስተር ኣብይ ኣሕመድ ትማሊ 30 ሚያዝያ 2016 ዓመተ ምህረት ግእዝ ኣብ ክልል ኦሮምያ ዞባ ምብራቕ ወለጋ ብትርከብ ከተማ ነቀምት ተረኺቡ ኣብ ዘስምዖ መደረ፣ ኦሮሞ ሓራ ወጺኡ፣ ትማሊ ብደምና ተቓሊስና ተዓዊትና ክብል ተዛሪቡ። ንሱ ነዚ ዝበለ ነቲ ኣብታ ሃገር መጺኡ ዝበሃል ለውጢ ብምድጋፍ ኣብ ስታድየም ወለጋ ኣብ ዝተኻየደ ሰልፊ ደገፍ እዩ። ቀዳማይ ሚኒስተር ኣብይ ወሲኹ፣ ዝተዓወተ ህዝቢ ንዓወቱ ይዕቅብ እምበር ዳግማይ ናብ ኲናት ኣይኣቱን እዩ ኢሉ። መንግስቲ ሸኔ ኢሉ ዝጸውዖ ሰራዊት ሓርነት ኦሮሞ ኣብ ኩለን ዞባታት ወለጋ ዝንቀሳቐስ ኮይኑ፣ ምስ ሓይልታት ጸጥታ መንግስቲ ይዋጋእ ከም ዘሎ ይፍለጥ። እቲ ቀዳማይ ሚኒስተር ዝሓለፈ ዓመት እውን ናብ ነቀምት ብምኻድ ምስ ነበርቲ እቲ ከባቢ ብዛዕባ ሰላምን ልምዓትን ከም ዝተዘራረበ ይዝከር። ህዝቢ ወለጋ ብሰንኪ ስእነት ሰላም ካብ ልምዓት ድሒሩ ከም ዘሎ ነቲ ኣብ ስታድየም ዝተኣከበ ህዝቢ ተዛሪቡ። ከም ሃገር ኣብ ምብራቕ ኣፍሪቃ መርኣያ ምዕባለ ዝኸውን ቁጠባ ንሃንጽ ኣለና። ኣብዚ ሃገር ሰላምን ሓድነትን የለን። እንተኾነ ኣብ ኣፍሪቃ ግን መርኣያ ዝኾነ ቁጠባ ንሃንጽ ኣለና። ብልጽግና ኢትዮጵያ ክረጋገጽ እዩ። እትፍራሕ ኢትዮጵያ ክንሃንጽ ኢና ድማ ኢሉ። ወሲኹ ኣብ ነቀምት ኣዋጅ ክእወጅ ይደሊ። ሓድነት ኦሮሞ እንተዘይተዓቂቡ ሓድነት ኢትዮጵያ ክቕጽል ከም ዘይክእል ህዝቢ ኢትዮጵያ ክግንዘብ ኣለዎ። ኦሮሞ ሰላም እንተዘይኮይኑ ኢትዮጵያ ሰላም ኣይክትረክብን እያ። ኦሮሞ ዓብዩ ነብሱ ቀይሩ ሃገር ይቕይር ክብል ተዛሪቡ። ኣብ ዝሓለፈ 5 ዓመታት ብሰንኪ ኣብ ክልል ኦሮምያ ዝተፈጥረ ግጭት ብኣሽሓት ዝቑጸሩ ሰላማውያን ሰባት ክመቱ እንከለዉ፣ ኣማኢት ኣሽሓት ድማ ተመዛቢሎም። ኣብቲ ክልል ኣንጻር ሓይልታት ጸጥታ መንግስቲ ዝዋጋእ ዘሎን ከም ግብረ ሽበራዊ ጉጅለ ዝተወገነን ሰራዊት ሓርነት ኦሮሞ ኣብ ታንዛንያ ክልተ ግዜ ንልዝብ ሰላም ምስ ወከልቲ መንግስቲ ኢትዮጵያ ተራኺቡ እኳ እንተነበረ፣ ኣብ ስምምዕ ክብጻሕ ግን ኣይተኻእለን። ንረብሓ ህዝቢ ኦሮሞ ከም ዝቃለስ ዝገልጽ ሰራዊት ሓርነት ኦሮሞ ብቐንዱ ኣብ ዝተፈላለየ ከባቢታት ወለጋ ይንቀሳቐስ። ቀዳማይ ሚኒስተር ኣብይ ኣብ መደርኡ፣ እግዚኣብሔር ነዚ ህዝቢ ዝሃቦ መወዳእታ ዘይብሉ ሰላም ንኢትዮጵያ እውን ክኾነላ እውጅ ኢሉ። ኣብቲ ስታድየም ዝተረኽቡ ነበርቲ ካብ ዝሓዝዎም ጭርሖታት ወለጋ መሬት ሰላም ዝብል ይርከቦም። ህዝቢ ወለጋ ብልምዓት ተሃስዩ እዩ። እዚ ድማ ብሰንኪ ስእነት ሰላም እዩ። ንወለጋ ክንቅይራ ንደሊ ኢና። ራእይ እውን ኣለና። ሓሳብና ኣብ መንገዲ ንኸይተርፍ ግን ህዝቢ ዕድል ይሃበና፣ ህዝብና ይደግፈና ክብል ምሕጽንታ ኣቕሪቡ። ኣብ ዝሓለፉ ዓመታት ኣብ ክልል ኦሮምያ ሆሮ ጉድሩ ዝኣመሰሉ ዝተፈላለየ ከባቢታት ወለጋ ብዝተፈጸመ መጥቃዕቲ ብዙሓት ሰባት ህይወቶም ስኢኖም፣ ንብረቶም ዓንዩን ተመዛቢሎምን። ነበርትን ጸብጻባት ተጣበቕቲ ሰብኣዊ መሰላትን ከም ዘመልክትዎ፣ እቲ መጥቃዕትታት ንዓሌታዊ መንነት መሰረት ዝገበረ እዩ። እቶም ቀዳማይ ሚኒስተር ግን ኣብቲ ናይ ትማሊ መደረኡ፣ ስም ወለጋ ንምጥፋእ ዝግበር ፈተነ ከነሐድሶ ኢና፣ ብጽቡቕ ስም ንኽትጽዋዕ ድማ ክንሰርሕ ኢና፣ ንደቅና ንምዓድ፣ ቅድሚ ናብ ጣዕሳ ምእታውና ንሓድሕድና ንተሓጋገዝ ክብል ተሰሚዑ። ኣሕዋት ክቃተሉ ከም ዘይብሎም፣ ሕቶታት ርእሰ ምሕደራ መልሲ ምርካቦም ውጽኢት ንሱ ዝመርሖ መንግስቲ ከም ዝኾኑ ድማ ጠቒሱ። ክቡር ዋጋ ከፊልናሉ ኢና፣ እምቢ ኢሉ ዋንነት ገዛእ ርእሱ ሃገሩ ኣረጋጊጹ ኣሎ ኢሉ። ሎሚ ዝለዓል ሕቶ ንምንታይ ዘይንዓቢ፣ ስርቂ ክላባዕ የብሉን ዝብል እዩ። ነዚ ድማ ምሟት ኣየድልን እዩ ዝበለ እቲ ቀዳማይ ሚኒስተር፣ ሓቢርና ኮፍ ክንብል ንጽገም፣ ምስ ጸላእቲ ኦሮሞ ኮፍ ኢልና ንኽንዘራረብ ክንውጥን ግን ኣየጸግመናን። ከምዚ ዓይነት ኦሮሞነት ግን ካበይ መጺኡ ክብል ወሲኹ። ንሱ ጸላእቲ ኦሮሞ ዝበሎም ኣካላት ግን ኣየነጸረን። ቻይና ፉጅያን ዝሰመየታ ነፈርቲ ውግእ ክትስከም ትኽእል ብግዝፋ ኣብ ቀዳማይ ደረጃ ትስራዕ መርከብ ሃኒጻ። እታ መርከብ ኣብ ንብዝሒ ብሓይሊ ባሕሪ ቻይና ዝውነና ነፈርቲ ክስከማ ዝኽእላ መራኽብ ውግእ ናብ ሰለስተ ደይባቶ ኣላ። ብዕቤት ኣብ ቀዳማይ ደረጃ ትስራዕ መርከብ ውግእ ፉጅያን ንፈተነ ን8 መዓልታት ኣብ ሜድያም ባሕሪ ከተንሳፍፍ ድሕሪ ምቕናያ ንስራሕ ብቕዕቲ ኮይና ምርካባ ሰብ መዚ ቻይና ገሊጾም ኣለዉ። ኣብዚ ወቕቲ ሚያዝያን ግንቦትን ልዕሊ 25,000 ዝተፈላለያ ዓበይቲ ትካላት ኢንዱስትሪ መሳንዕ ቻይና ምርኢት ዘቕርባሉን ዓቢ ንግዳዊ ልውውጥ ዘካይዳሉን እዩ። ቻይና ኣብዚ ኣገዳሲ ዕለት ድማ እያ ነዛ ፉጅያን ጠቒሳታ ዘላ መርከብ ውግእ መስርሕ ህንጸታ ምዝዛማ ወግዓዊ ገይራ ዘላ። ቻይና ካብ መሳንዕ ሃለኽቲ ኢንዱስትሪያዊ፣ ሕርሻዊ፣ ሕክምናዊ፣ ኤሌክትሮኒካዊ፣ ናይ ህንጻ ኣቕሑ ወዘተ ጀሚራ ብምፍራይ ንዕዳጋታት ዓለም ክትቆጻጸር ከላ፣ ኣብዚ ቀረባ ዓመታት ድማ ንኢንዱስትሪያዊ ተሽከርከርትን መራኸቢታትን ካልኦት ድማ ወታደራዊ ኣቕሑን ኣጽዋርን ዘቤታውን ነፈርትን ነፈርቲ ውግእ፣ ሰብ ኣልቦ በረርቲ ኣካላት፣ ዘቤታውን ወታደራውን መራኽብ ወይ መራኽብ ውግእ፣ ሰብ ሰርሖ ቴክኖሎጂን ሮቦትን፣ ሰሚኮንዳክተርን ሰሚኮንዳክተር ወዘተ ኣብ ስትራቴጂካውያን ዕዮ ብምትኳር ክትሰርሕ ከላ ኣብ ጽላት ተወዳዳሪት ኮይና ቀሪባ ምህላዋ ይፍለጥ። እምበኣርከስ ዝኸበርኩም ተኸታተልትና ናይ ሎማዓንቲ ዜናዊ መሰናዶና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።